ኣብታ ንእሽተይ ንነብረላ ጎጆ እንዳነበርና ኣቦይ ድሕሪ ምሟቱ ሕጉሳት ክንከውን ኣይከኣልናን። ይኹን ደኣ እምበር እቶም ሓላያት ጎረባብትና እስካዕ ሕዚ እዮም ዘይተፈለዩኒ። እስካዕ ሕዚ ጎረባብትና ብዝህቡኒ ነገር ትምህርተይ ይመሃርን ህይወተይ ይደፍእን ኣለኹ። ኣደይ ስራሓ ካብ ተቋርጽ ብዙሕ ግዜ ኮይንዋ ኣሎ። ኣደይ ምሕማማ ኣየቋረጸትን። ይኹን ደኣ እምበር ነደይ ዝሕግዘሉ ግዜ እንዳተጸበኹ ምስ ምሳይ ዝዓበየት ጓል ሃብታም ቆልዓ ምስ ሮዛ እዩ ፍቕሪ ሒዙኒ። ሮዛ ሓላይን ብጣዕሚ የዋህ ቆልዓን እያ ዝነበረት። ንትምህርቲ ቅድሚ ምኻደይ ኣደ ሮዛ ካብቲ ዝሰንከተቶ ሕምባሻ ቁርስ ኣቢላ እንካ ዝወደይ ኢላ ንትምህርቲ ትሰደኒ ነበረት። ንትምህርቲ ምስ ሮዛ ዝምለስን ዝኸይድን ቆልዓ እየ ዝነበርኩ። ቆንጆን ጓል ሃብታምን እያ ነይራ። ኣነ ድማ ገና ከይዓበየ ኣቦኡ ዝሞቶ ኣዲኡ እውን ብሕማም ዝሳቐዮ ሓደ ህፃን እየ ዝነበርኩ። ከምዚ እንዳበለ ህይወት ቀጺሉ። ብዙሕ ኣይጸንሐትን ኣደይ። 10ይ ክፍሊ ምስ በጻሕኩ ኣብ ዓራት ደቂሳ ክትነብር ጀመረት። ሕማማ እውን ክሕሻ ስለ ዘይከኣለ ኣብ ጎኒ ኣደይ ኮይነ ከለዓዕላን ትምህርቲ ኣቋሪጸ ነደይ ክሕግዝን እየ ዝጀመርኩ። ኣቦይ ቅድሚ ምሟቱ ዝሰርሐላ ዝነበረ ሳርቶ ኣብ ኣፍ ደገ ገዛና ኣውፅእ ኣቢለ እዚ ናይዚ መንደርና ዝተቐደደ ክዳውንቲ ክሰፍን ክሽቅጥን እየ ዝጀመርኩ። ህይወት ከምዚ እንዳበለ ቀጺሉ። ምሳይ እትኸይድን እትመጽን ዝነበረት ሮዛ ካብ እትረኽባ ብዙሕ ግዜ እዩ ኮይኑኒ ዘሎ። ሮዛ ብዘይ ምርካበይ ዋላ ንሻቐል ደኣ እምበር ሕማም ኣደይ ግን ክርስዕ ኣይከኣልኩን። ከምዚ እንዳበለ ዕድመ ይቕጽል ኣሎ። 10ይ ክፍሊ ዝውደአሉ ግዜ ሓሊፉ። 10ይ ክፍሊ ብምሸታዊ ምምሃር ክጅምር ምስ ኣደይ ተዘራሪበ ገረባብትና ከም ዝሕግዛኒ እየን ነጊረናኒ። ኣደይ ብጣዕሚ ዋላ ደኣ ይጸላእ እያ እምበር ትምህርተይ ከቋርጽን ንዓኣ ኢለ ክሳቐን ኣይደለየትን። እተን የዋሃት ገረባብትና ኩሉ ግዜ ካብ ዝሰንከትኦ እንጀራን ቅጫን ሒዘን መጺአን ነደይ ካብቲ ጥዑም ጸብሕን ጸቢሐን እየን ዘብልዓኣ ዝነበራ። በተለይ ከዓ ኣደ ሮዛ ጭራሽ ክርስዓ ዝኽእል ሰበይቲ ኣይነበረትን። እታ የዋህን ሓላይን ሰፈርና ኣደ ሮዛ እያ ዝነበረት። ሓለይቲ ኣደ ሮዛ ንዓይ ብናይ ሮዛ ፍቕሪ ክእሰር ገይሩኒ። ናይ ሮዛ ፍቕሪ እንዳወሰኸ ሕማም ኣደይ መረስዒት ክትኮነኒ ጀመረት። ኣደይ ኣይሓሻን። 11 ክፍሊ ኣብ ዝኾነሉ ግዜ ሮዛ 11 ክፍሊ ምምሃር ጀመረት። ኣነ ድማ ምሸታዊ 10ይ ክፍሊ ወዲኤ ኣብ ከባቢና ዝነበረ ኮሌጅ ነደይ ንኸሐጉስ ትምህርቲ ጀመርኩ። ጎበዝ ተምሃራይ ኮይነ ከም ዘይዓበኹ ኩሉ ነገር ረሲዐዮ ርእሰይ ብስራሕ ተጸሚዱ ህይወት ሳቕያት ኮይነ ንኽሳቐ እየ ጀሚረ። ሮዛ ግን ንዓይ ምሕጋዝ ኣየቋረጸትን። 11 ክፍሊ ኣብ ትመሃረሉ ግዜ ንግሆ መጽያ ማይን ቁርስን ቀሪባ ነደይ ተብልዓ ነበረት። ሓገዝ ዓብዪ ኮይነኒ ህይወተይ ክመርሖ ጀሚረ። ህይወት ከቢድ እዩ ዝነበረ። ሓገዝ ሮዛን ወላዲታን ንዓይ ሕጉስ እንዳገበረኒ ከደ። ሮዛ ብጣዕሚ እየ ፈትያ። ንሮዛ ምፍቃረይ ኣየቋረጽኩን። ኣነን ሮዛን ስለ ፍቕርና ነዕልለሉ ግዜ ኣይነበረን። ሮዛ ህፃን ኮይና ዘይርስዖ ነገር እንተትህሉ ፊልም ኣብ እትርእየሉ ግዜ ንገዛና መጽያ ትጽውዐኒ ነበረት። ኣዲኣ እውን ኩሉ ግዜ ደርሆ ከስቲነላ ንገዛ እንትምለስ ካብቲ ዝሰንከተቶ ሕምባሻ ቁርስ ኣቢላ ዝወደይ ኢላ ትህበኒ ነበረት። ኣብ ርእሰይ ዝዓበየ ሓልዮት እዞም ሃፋትም እስካዕ ሕዚ ክርስዖ ኣይከኣልኩን። ሮዛ ነቦኣ ዝመጸ ዝጸበቦ ክዳውንቲ፣ ነዲኣ ዝመጸ ዝጸበበ ክዳውንቲ እውን ንገዛና እያ ተምጽኦ ነይራ። ኣደይ ስለ ክዳን ትጭነቕ ሰብ ኣይነበረትን። ካብ ኣሜሪካ ዝተሰደዳ ክዳውንቲ ሮዛን ኣዲኣን ሒዘን መጺአን ንዓና ይህባና ነበራ። ሓልዮት ሮዛ ፍቕሪ ኮይኑ ኩሉ ግዜ ክወግሕን ክመሽን ክሪኣ ጀመርኩ። 12 ኣብ ትበጽሐሉ ግዜ ሓደ ጋሻ ንገዝኦም ክመላለስ ጀመረ። እዚ ጋሻ እዚ እዩ ነይሩ ኣብ ህይወተይ እቲ ዓብዪ ዝኾነ ኣጋጣሚ ንኸጋጥመኒ ዝገበረ። እቲ ክዳውንቲ እትህበኒ ነበረት ዝሰደላ ዝነበረ ሰብ ከም ዝመጸ ነገረትኒ። እዚ ጋሻ እዚ ናብ ገዝኦም መጺኡ ሮዛ ከም ዝለመድክዎ ተደጋጋሚ ክረኽባ ኣይከኣልኩን። ናይ ሮዛ ፍቕሪ እንዳሓየለኒ ኸደ። ናፍቆታ እውን ከሳቕየኒ ጀመረ። ኣደይ ምስቓያን ምሕማማን ኣየቋረጸትን። ሮዛ ብጣዕሚ ዘፍቅራን ዝሓልየላን ሰብ እያ ነይራ። ይኹን ደኣ እምበር ክረኽባ ኣይከኣልኩን። ኣብ ዝተፈላለዩ መዘናግዕታት ግዜኣ ከም ተሕልፍ ዘላ ንሓደ መሓዛይ ይነግረኒ። እዚ ፍቕረይ ኣብ ውሽጠይ ገይረ ሮዛ ብምጥፋኣ ብጣዕሚ ክሻቐል ጀመርኩ። ሻቕለተይ ዝተረድኣ ወላዲተይ እውን እንታይ ኮንካ ዝወደይ ትሓስብ ኣለኻ? ከም ንቡር ከኣ እኽሊ ኣይትበልዕን ዘለኻ ትብለኒ ነበረት። ሮዛ ካብ ውጭ ምስ ዝመጸ ዲያስፖራ ክትዝናነ ናብ ዝተፈላለየ ዓድታት እያ ትኸድ ነይራ። እዚ ዝመጸ ዲያስፖራ ከም ኣጋጣሚ ርእየዮ ነይረ። ዕድሚኡ ክንዲ ኣቦኣ ዋላ ይኹን ደኣ እምበር ቆልዓ እዩ ዝመስል። ኣቦ ሮዛ ንሮዛ 20 ዓመቱ እንዳሃለወ እዩ ወሊድዋ ነይሩ። እዚ ጋሻ እዚ እውን ተመሳሳሊ ምስ ናይ ኣቦ ሮዛ ዕድመ ዘለዎ ይመስል። 12 ክፍሊ ኣብ ዝበጽሐሉ ግዜ ሮዛ 12 ክፍሊ ምምሃር ኣቋሪጻ፣ ኣነ ድማ ኮሌጅ ካልኣይ ዓመት ይመሃር ነበርኩ። ሓደ መዓልቲ በጋጣሚ እዩ ነይሩ። ኣብ ኣፍ ደገ በሪ ገዝኦም ደው ኢለ፣ ሮዛ ምስዚ ጋሻ እዚ ንገዝኣ ክትኣቱ ዝረኣየትኒ። ሮዛ ከም ልማዳ ሰላም ክትብለኒ ኣይከኣለትን። ብሕፍረትን ብምሽምቓቕን ገጸይ እንዳረኣየት ግልጽ ግልጽ እንዳበለት እያ ነይራ ንገዝኣ ዝኣተወት። እዚ ዘይፈልጠኒ ጋሻ እውን ብኹነታታ ተገሪሙ፣ እዚ እንዳሃለወ እውን እዩ ነይሩ ፍቕሪ ሮዛ ንዓይ እንዳሓየለኒ ዝኸደ። እዚ ካብ ውጭ ዝመጸ መሓዛ ኣቦኣ ብተደጋጋሚ ሒዝዋ ክኸድን ንሱ ካብ ዝመጽእን ኣነ ክረኽባ ኣይከኣልኩን። ስርሐይ እንዳቐጸልኩ በታ ኣቦይ ዝገደፋ ሳርቲ ህይወትና ክንመርሕ ጀመርና። ኣዶ ሮዛ ግን ብተደጋጋሚ ንገዛ ትመጽእ ነበረት። ከምቲ ዘልመደትና ዝተፈላለዩ ክዳውንቲ፣ ዝተፈላለዩ ምግብታት እውን ሒዛትልና ትመጽእ ዝነበረት። ኣዶ ሮዛ ብጣዕሚ ሓላይ እያ ነይራ። ኣዶ ሮዛ እንክርኢ ከለኹ ንሮዛ ምስትዋሳይ ኣይቀርን። ሓደ መዓልቲ ሓደ መሓዛይ ናብ ጎነይ መጺኡ ነቲ ዝሰፍዮ ክዳን እንዳረኣየ፣ "ሰሚዕካ ዲኻ ክቡሮም?" ክብል ተወከሰኒ። ዝሰማዕክዎ ነገር የለን። "ዓርከይ እንታይ ሰሚዕካ?" ክብል ድማ ጠየቕክዎ። እዚ ዓርከይ እዚ መርዓ ሮዛ ሰሚዑ ናባይ ዘምርሐ ዋና ፈታዊኡ እዩ ነይሩ። ኣነ ግን ምምርዓዋ ክኣምንን ክቕበሎን ስለ ዘይከኣልኩ፣ "ትብለኒ ዘለኻ ነገር ሓቂ ኣይመስለንን" ክብል መለስክዎ። ንሱ እውን "ሰሚዐ" ክብል ተደጋጋሚ ነገረኒ። መርዓ ሮዛ እንዳሕሰበኒ፣ ሓቂ ድዩ ሓሶት ክብል ንባዕለይ ክጥይቓ ጀመርኩ። እዚ ሓሳባተይ ገና ከይተወድኤ፣ ሕጸ ሮዛ ብሰፈር ክፍለጥ ጀመረ። ኣንስቲ ከባቢና ሮዛ ከም ትሕጸ ከዕልላ ጀመራ። ፍቕሪ ሮዛ ከይወጸለይ ኣብ በሪ ገዝኦም ዝሰርሕ ሳርትዮ ነይረ። ገዛናን ገዝኦምን ክልተ ኣብ ጎኒ ተጣቢቐን ዝተሰርሓ ገዛ እየን ነይረን። ንእሽተይ ፍርስ ዝበለት ማዕጾ ዘይብላ ገዛ እያ ነይራ። ሮዛ 20 ዓመታ መለአት። ኣነ እውን 23 ዓመተይ መሊኤ። ነደይ ከም ንቡር ክሕግዛ ጀመርኩ። ኣብዚ ግዜ እዚ እዩ ነይሩ ንኣሜሪካ ከም ትኸይድ ዝሰማዕኹ። ውሽጠይ ብሓዘን እንዳተቓጸለ፣ ሰብ መርዓ ሮዛ እንተትሕግዝ ሙሉእ መዓልቲ ጽምዋ ኣሕለፍክዎ። ኣደይ በዚ ነገር እዚ እንዳተጨነቐት ከደት። ሕማማ እውን እንዳገደዳ ከደ። ሮዛ እቲ ግዜ ንእስነተይ ዝሃበትኒ ፍቕሪ ረሲዓ፣ ምስ ክንዲ ኣቦኣ ዝኸውን ካብ ኣሜሪካ ዝመጸ ክትምርዖ ወሰነት። ኣነ እውን ሓዘነይ እንዳወሰኸ ከደ። ኣደይ እዚ ምርዳኣ ውሽጣ ክጎድኦ ጀመረ። ኣነ እውን ውሽጠይ እንዳተጎድአ ከደ። ድሕሪ ሓደ ዓመት ሮዛ ዝተመርዓዋ ሰብኣይ ንኣሜሪካ ወሰዳ። ህይወተይ ኣጽልአኒ። ናብራ እውን ብጣዕሚ መሪርኒ ክሳቐ ጀመርኩ። ኣደይ ናተይ ሳቕያት ክወጸላ ኣይከኣለን። ናተይ ሳቕያት ከሕስባ ጀመረ። ኣደይ ሕክምና ኣትያ ክትመውት ዝተቓረበት። ሳቕያታት በዚሕኒ ክሳቐ ጀመርኩ። ኣደይ ኣብዚ ግዜ እዚ ዓረፈት። ድርብ ሳቕያት ኮይኑኒ። በይነይ ኮይነ ኣብዛ ንእሽተይ ጎጆ ገዛና ቀረኹ። ኣዶ ሮዛ ከም ልማዳ ብናይ ኣደይ ሞት ከይሓዘንን በርትዕ ክትብለኒ ጀመረት። ከምቲ ዘዕበየትኒ ድማ ካብቲ ዝሰንከተቶ ቅጫ እንዳቆረሰት ንግሆ መጺኣ ቁርስን ምሳሕን ክትበኒ ጀመረት። ኣብዚ ግዜ እዚ እታ ኣቦይ ዝሰርሐላ ዝነበረ ሳርቶ እውን ክርእያ ኣይደለኹን። እታ ኣቦይ ዝሰርሐላ ዝነበረ ሳርቶ ሸይጠ ብበዝሒ ጭንቀትን ምምራርን ብተደጋጋሚ ናብ እንዳ ኣልኮል ከይደ ክሰቲ ጀመርኩ። ካብ ዕለታት ሓደ መዓልቲ ኣብ ከባቢና ኣብ ዝነበረ እንዳ ኣልኮል ብተደጋጋሚ ኣብ ዝሰትየሉ ግዜ ራሄል እትበሃል ቆልዓ ቅርብ ኢላ ክትዛረበኒ ጀመረት። ኣብዚ ግዜ እዚ ኣብ ጎነይ ኮይኑ ዘዕልለኒ ዋላ ሓደ ሰብ ኣይነበረን። ሮዛ ክርስዓ ኣይከኣልኩን። ሓዘን ኣደይ እውን ካብ ውሽጠይ ኣይወፀለይን። ሮዛ ኑሮኣ ኣብ ኣሜሪካ ጀመረት። ኣነ ናይ መስተ ህይወት ህይወተይ ኮይኑ ብሳቕያት ኣብታ ድኽነት ዝመልኣ ናይ ኣደይ ጎጆ ህይወተይ ክመርሖ ጀመርኩ። ከምዚ እንዳበለ ህይወተይ ቀጢሉ። ኣደ ሮዛ ብኣይ ተስፋ ቆሪፃ በርትዕ ትብሎ ነበረት ቆልዓ ሰካራም ኮይኑ ዋላ ሓደ ሰብ ኣይርእየንን ነይሩ። ኣደ ሮዛ ግን ኣይተፈለየትንን። ዕድመይ እናወሰኸ ከይዱ 24 ዓመተይ ምስ መልአ ምስታ ኣብቲ እንዳ መስተ ዝፈልጣ ቆልዓ ምቅርራብ ጀመርና። ሓደ መዓልቲ ስለ ህይወተይ ክዕልላን ንምንታይ ብዙሕ ከም ዝሰትን ክነግራ ጀመርኩ። ራሄል ብጣዕሚ ሓላይን ብዙሕ ነገር ኣብ ውሽጣ ተሸኪማ ብጥንካሬ እትንቀሳቐስን ሰብ እያ ነይራ። ሓደ መዓልቲ ናብ ገዛ ሒዛትኒ ከደት። ብተደጋጋሚ ድማ ንምንታይ ኣብዚ እንዳ ኣልኮል ከም ትሰርሕ ክጥይቓ ጀመርኩ። ራሄል ታሪካ እንዳዕለለት ንባዕታ እንዳፈሰሰ ኣቦዋን ኣዲኣን ከም ዝሞቱን ክልተ ኣሕዋታ ድማ ንሳ ከም ትጥውሮምን ነገረትኒ። ራሄል ዓርሳ ሸይጣ እትነብር ምስኪንን ቆንጆን ቆልዓ እያ ነይራ። ብተደጋጋሚ እንዳሰተኹ እቲ ንወዳ መጠወሪ ኢላ ኣደይ ዝገደፈቶ ገንዘብ ከጥፍኦ ጀመርኩ። ራሄል ብዘጥፍኦ ገንዘብ እንዳተጨነቐት ንዓይ ኣይዞኻ ክትብለኒ ናብራ እቶም ክልተ ኣሕዋታ እውን ክትደፍእ ጀመረት። ዓርሳ እንዳሸጠት ንዓይ ተስፋ ክትኮነኒ ጀመረት። ስራሕ ክሰርሕ ዘይከኣለ ውሽጠይን መንፈሰይን ራሄል ብትህቦ ገንዘብ እንዳተደጎመ ቁርሲ፣ ምሳሕ፣ ድራር ክበልዕ ጀመርኩ። ራሄል ጥንካሬ ኮይናትኒ፣ ሓልዮታ ብጣዕሚ በዚሕኒ። እንዳተሳቐኹ ሳቐየተይ እተዕርፈለይ ቆልዓ እያ ነይራ። ራሄል ዋላ ናይ ምሸት ስራሕ ትስራሕ ደኣ እምበር ናተይ ምስታይ ከሐጉሳ ኣይከኣለን። እዚ ትሰርሖ ዘላ ስራሕ ፈትያቶ ዘይኮነትስ ብዘይ መምሃራ ምኽንያት ካልእ ስራሕ ክትሰርሕ ስለ ዘይትኽእል ምዃኑ ኣረድአትኒ። ኣነ ስራሕ ክሰርሕ ከም ዘለንን ህይወተይ ከም ሓድሽ ክጅምሮ ከም ዘለንን ነገረትኒ። ሓደ መዓልቲ ራሄል ኣብ እትሰርሐሉ ገዛ ዝነበረ ናይ ሙዚቃ በዓል ሞያ ዲጄ ስርሑ ብምቁራጹ ምኽንያት እቲ በዓል ገዛ ዲጄ ሰራሕተኛ ይደሊ ስለ ዝነበረ ንራሄል ክጥይቓ ጀመረ። ራሄል እውን ብቕልጡፍ ናባይ ብምምጻእ ናይ ሙዚቃ ምቅይያር ዲጄነት ንኽለማመድን ስራሕ ኣብቲ ትሰርሐሉ ገዛ ሓቢረያ ንኽሰርሕን ጠይቐትኒ። ሕጉስ ኮይነ ናብ ሓደ ዝፈልጦ መተዓብይተይ ከመይ ሙዚቃ ክቀያይር ከም ዝኽእልን ዲጄ ክኸውን ከም ዝኽእልን ክጥይቖ ጀመርኩ። ብፍጥነት እቲ ሞያ ኣልመደኒ። እቲ ሞያ ለሚደ ኣብቲ ራሄል እትሰርሐሉ ባር ዲጄ ኮይነ ክሰርሕ ጀመርኩ። ካብ ዕለታት ሓደ መዓልቲ ንራሄል ከም ዝፈትዋን ሓድሽ ህይወት ምስኣ ክጅምር ከም ዝደልን ነገርክዋ። ራሄል እውን ሕጉስቲ ኮይና ካብቲ ንሰርሖ ስራሕ ወፂና ዝሓሸ ህይወት ከም ንመርሕ ክትነግረኒ ጀመረት። ናብራይ ምስ ራሄልን ኣሕዋታን ኮይኑ እቶም ቆሎን ሽጋራን ዝሸጡ ንእሽተያት ኣሕዋታ ምሳይ ልክዕ ከም ሓዎም ክስሕቁን ሓቢሮም ከምሽዩን ጀመሩ። ግዜ እንዳነውሐ ምስ ከደ ካብቲ ምስ ኣደይ ዝነበርኩሉ ገዛ ወፂአ ምስኦም ንኽነብር ራሄል ጠይቀትኒ። ኣብቲ ገዛ እሱ ብምዃነይ ናይ ኣደይ ሕማምን ናይ ኣደይ ሞትን እንዳስታወስኩ ንኸይሳቐ እዩ ነይሩ። ኣብታ ንራሄል ዝነብሩላ ንእሽተይ ጎጆ ኣብኣ ንእሽተይ ፍርናሽ ኣንፂፍና ኣነ እውን ራብዓይ ሓዎም ኮይነ ህይወተይ ጀመርኩ። ናተይን ናይ ራሄልን ናብራ ብስጡምን ብሓጎስን ክቕጽል ዝጀመረ። ራሄል ናይ ሮዛ መተካእታ ኮይና እታ ምስ ሃፍታም ዝገደፈትና ኣፍቃሪተይ ብራሄል ተተኪኣ ረኺበያ እቲ ዝጸልመተ ተስፋይ ክተብርሆ ጀመረት። ህይወተይ ሕጉስ ክኸውን ጀመረ። ሓጎስ ብራሄል ረኺበዮ ኣብዚ ግዜ እዚ እዩ ከዓ ነይሩ። እታ ኣብ ግዜ ቁልዕነተይ ገዲፋትኒ ዝኸደት ኣፍቃሪተይ ምስ ሰብኣያ ተፋቲሓ ድሕሪ 3 ዓመታት ናብ ኢትዮጵያ ከም ዝምለስ ደሃያ ዝሰማዕኹ፣ ብጣዕሚ ዝፈትዎን ዘኽብሮን መሓዛይ ሮዛ ከም ዝደወለት ሃለዋትካ እውን ከም ዝጠየቐትኒ ኢሉ ነገረኒ። ንምንታይ ገዲፋትኒ ምስ ሃፍታም ከም ዝኸደት ግን ከሕስበኒ ጀመረ። ሮዛ ካብ ቁልዕነተይ ጀሚረ ዘፍቅራ ገዲፋትኒ ዝኸደት ቆልዓ እያ ነይራ። ራሄል ኣብ ዝረኸብኩሉ ግዜ ንሮዛ ክሓስብ ኣይደለኹን። ንዕኡ እዩ ከዓ ነይሩ ምስ ሰብኣያ ተፋቲሓ ናብ ውሽጢ ዓዲ ከም ትመጽእ። ሮዛ ምስ ሰብኣያ ተፋቲሓ ናብ ውሽጢ ዓዲ ከም ትመጽእ ክትረኽበኒ ከም ትደሊ እቲ መሓዛይ መልእኽቲ ኣብጽሐለይ። ኣነ ግን ኣብዚ ግዜ እቲ ሓድሽ ህይወት ከም ዝጀመርኩን ሕጉስ ከም ዝኾንኩን ነገርክዎ። ሮዛ እዚ ነገር ትስማዕ ደኣ እምበር እቲ ኣብ ውሽጣ ዝሓዘቶ ነገር እንታይ ከም ዝኾነ ዘይፈለጥኩ ናብ ውሽጢ ዓዲ ከም ትመጽእ ብተደጋጋሚ ክነግረኒ ጀመረን። ራሄል እዚ ክትሰምዕ ስለ ዘይደለኹ ናይ ራሄል ናይ ኣሕዋታን ናታን ፍቕሪ ልክዕ እቲ ዝሰኣንክዎ ናይ ኣቦይን ናይ ኣደይን ፍቕሪ ተኪኡለይ ራሄል ሓጎሰይ፣ ራሄል ተስፋይ ኮይና ህይወት ብርሃን ተመሊእዋ ኣብ እንዳ ራሄል ገዛ ምንባር ምስ ጀመርኩ ሓደ መዓልቲ ብድንገት ኣብቲ ጥቓ በሪ እንዳ ራሄል እታ ገዲፋትኒ ዝኸደት ሮዛ ረኣኽዋ። ውሽጠይ ድንግጽ ኢሉ እንታይ ክትገብሪ መጺእኺ ኢለ ጠየቕክዋ። ሮዛ ኣዒንታ ንብዓት ቋጢሩ እንዳበኸየት ግዜና ኣኺሉ እቲ ዝሓሰብክዎ ኣሳኺዐ ኣለኹ በለትኒ። ኣነ እውን ብጣዕሚ እንዳሓዘንኩ ንሳ ገዲፋትኒ ምስ ከደት ብምሽቓለይ ኣደይ ብጣዕሚ ከም ትሓስብ ዝነበረትን ሕማማ የግድደላ ከም ዝነበርኩን ነገርክዋ። ንኣሜሪካ ዝኸደትሉ ምኽንያት ነቲ ሰብኣይ ፈትያቶ ወይ ከዓ ኣፍቂራቶ ዘይኮነትስ ኣብኡ ኸይዳ ንዕኡ ፈቲሓ ንዓይ ክትወስድ ሓሳባ ከም ዝነበረ ነገረትኒ። ገዲፋትኒ ዝኸደት ውሽጠይ ዘቃጸለት ነደይ ናብ ሓሳብ ዘእተወት ሕማም ኣደይ ዘግደደት ሰብ መሲላ ክትስምዐኒ ጀመረት። ኣብዚ ግዜ እዚ ክዛረብ ኣይከኣልኩን። ናብታ ዝፈትዋን ዘፍቅራን ህይወታ ኣብ ጸልማት ተቐሚጣ ንኣሕዋታ ትዕብ ፍቕረይ ኢለ ገንበራ ስዒመ ምንም ከም ዘይተፈጠረ ኣብቲ ዝሞቐ ገዛይ ደቀስኩ። ስለ ሮዛ እናሓሰብኩ ስለ ዝገበረቶ ነገር እንዳተገረምኩ ንራሄል ከይጎድእ ድማ ንባዕለይ ቃል እንዳኣተኹ ግን ብፍቕሪ ዝሞቐ ገዛና ብፍቕረይ ሕጉስቲ ኮይና ካብቲ ትሰርሐሉ ባር ወፂኣ ገዛ ገዛ እንዳኸደት ምግቢ ክትሰርሕ ከም ትሓስብ ነገረትኒ። ውሽጠይ ብተስፋ ተመሊኡ ኣነ እውን እቲ ናይ ምሸት ስራሕ ገዲፈ እቲ ዝሰርሖ ዝነበርኩ ሳርቶ ክጅምር እቲ ስራሕ ንሱ ንኸዕብዮ እውን ውሽጠይ እንዳሓሰበ ኣሕዋታ ልክዕ ከም ሓው ብጣዕሚ ፈትዮምኒ ሕጉሳት ምዃን ጀመሩ። ናይ ትምህርቲ ውፅኢቶም እውን ጽቡቕ ኮነ። ናይ ራሄል ሓድሽ ህይወት ብጣዕሚ ከሐጉሰኒ ጀመረ። ራሄል ብጣዕሚ ኣፍቂረያ ህይወተይ ምስኣ እናቐጸለ ኸደ። ህይወትና ተስተኻኺሉ ዝሓሸ ህይወት ክንርኢ ኢልና ኣብ ንግምተሉ ግዜ ኣብ ጎንና ሓንቲ እትርብሸና ሮዛ እትበሃል መጺኣ። እቲ ቅድሚ ኣደይ ምሟታ ዝረበሸቶ ኣእምሮይ ዕረፍቲ ክትህቦ ኣይከኣለትን። ሮዛ ብዝኾነ ኣጋጣሚ ንራሄል ምሳይ ክትከይድ ረኸበታ። ኣብ ቅድሚ ራሄል እውን ዓይና ንብዓት መሊኡ እንዳነብዐት ፍቕረይ ተለመነኒ ክትብል ለመነትኒ። እዚ ዘይትፈልጥ ራሄል ድንግጽ ኢላ ናይ ምንታይ ፍቕረይ እንታይ ትብል ኣላ ክትብል ጠየቐትኒ። ኣነ እውን ከምዚ ክብል መለስኩላ። ቅድሚ ኣደይ ምሟታ ዝነበረት ኣፍቃሪት እያ። ተመሪዓ ንውጭ ገዲፋትኒ ከይዳ ነይራ ኢለ እቲ ሓቀኛ ታሪከይ ዘርዚረ ነገርክዋ። ራሄል በዚ ነገር እዚ እንዳሓዘነት በቲ ዘይነገርክዋ ታሪክ ክትግረም ጀመረት። ራሄል ውሽጣ ክረበሽ ጀመረ። እቲ ካብ ጸልማት ህይወት ወፂኣ ናብ ብርሃን ክእትዋ እዩ ዝበልክዎ ተስፋ ክትስእኖ ጀመረት። እዚ ንኸይትስእን ክጭነቕ ጀመርኩ። ደጋጊመ ንራሄል ከም ዘፍቅራ ምስኣ ከም ዝነብር ክነግራ ጀመርኩ። ራሄል ውሽጣ እንዳተረበሸ ናብታ ናይ መጀመርያ ኣፍቃሪተይ ንኽኸይድ ንሳ እቲ ዝነበረ ህይወታ ንኽትቅጽል እንዳበኸየት ክትልምነኒ ጀመረት። ሮዛ እውን ክትዕርፍ ኣይጀመረትን። ንግሆን ምሸትን ኣብ ኣፍ ደገ ገዛና እንዳተጸበየት ንራሄል ክትርብሻ ጀመረት። ራሄል በዚ ነገር እዚ ብምርባሻ ናይ ሮዛ ህይወት ንዘይምብልሻው ንዓይ ክትልምነንን ክትነብዕን ጀመረት። ልክዕ ከምኣ ጓል ብምዃና እቲ ዝተፈጠረ ንኸይጎድኣ ኢላ ኣነ ንሮዛ ተመርዕየ ንውጭ ሃገር ንኽኸይድ ራሄል ክትልምነኒ ጀመረት። ንራሄል ክሰምዓ ኣይከኣልኩን። ናይ ራሄል ፍቕሪ ሓይሉ፣ ናይ ራሄል ሓልዮት እንዳበዝሐ ምስ ከደ ንራሄል ንኸይገድፋ ንባዕለይ ቃል ኣተኹ። ሮዛ ተስፋ ክትቆርጽ ኣይከኣለትን። ሓደ መዓልቲ ብድንገት ናብ ውሽጠይ ዝኾነ ሓሳብ መጸለይ። እሱ ድማ ንራሄል ዘሐጉሰሉ መንገዲ መሲሉ ተሰምዐኒ። ንኣሜሪካ ንሮዛ ተመርዕየ ንኽኸይድ ከም ዝወሰንኩ ንራሄል ክነግራ ጀመርኩ። ራሄል ካልኣይ መዓልቲ መጺኣ እንዳበኸየት ንሮዛ ኣይትሳቐያ፣ ኣነ ዝነበርኩ ህይወት ክቕጽል ይኽእል እየ። ንብዙሕ ዓመታት ኣቂዳ ዝገበረቶ ነገር ኣይተበላሽወላ ኢላ እንዳበኸየት ኣብ ትልምነኒ ግዜ በቃ ምስ ሮዛ ከም ዝምርዐውን ንራሄል ገዲፈያ ከም ዝኸድን ንራሄል ነገርክዋ። ራሄል ንባዕታ እንዳነበዐት ናይ ካሊእ ጓል ህይወት ዝተስተኻኸለት መሲልዋ፣ ኪድ በቃ ኣነ እውን ዓሪፈ ክነብር፣ ከምቲ ዝነበረ ህይወተይ እንዳመራሕኩ ከዕብዮም፣ ናተይ ህይወት ከስተኻኽል ኢለ ናይ ካሊእ ጓል ኣየበላሽውን እንዳበለት እቲ ካብ ዓይና ዝፈስስ ብዙሕ ንብዓት እንዳፈሰሰ ኣብ ጎና ሓቑፋ ኣቢላ ክትበኪ ጀመረት። ኣነ እውን እቲ ዝሓሰብክዎ ሓሳብ ናብ ሮዛ ንምምላስ ከም ዝኾነን ምስ ሮዛ ኣብ ኣሜሪካ ከም ዝነብርን ነገርክዋ። ውሽጠይ ኣስጥምን ኣትርርን ኣቢለ ነገርክዋ። ራሄል በዚ ነገር እዚ እንዳሓዘነት ሕጉስቲ መሲላ ምስ ሮዛ ንኽነብር ደጋጊማ ደጋጊማ ነገረትኒ። ንሮዛ ምስኣ ከም ዝነብርን ቀልጢፍና ክንምርዖ ከም ዘለናን ነገርክዋ። ሮዛ ናብቲ ሓላይን ብሓልዮት ዘዕበየትንን ኣዲኣ ከይዳ። ሮዛ ናብቲ ሓላይን ብሓልዮት ዘዕበየትንን ኣዲኣ ከይዳ ከም እንምርዖ ነገረታ። ኣዲኣ እውን በቲ ነገር ተሓጒሳ ብተደጋጋሚ ናብ ገዛ ጸዊዓ ምሳሕ ድራር ክትብለኒ ጀመረት። ሮዛ ሕጉስቲ ክትከውን ጀመረት። ድሕሪ ቁሩብ መዓልትታት እውን እዩ ነይሩ ናተይን ናይ ሮዛ መርዓን ተወዲኡ። ሮዛ ናብቲ ትነብረሉ ዓዲ ኣሜሪካ ከይዳ ናተይ መንበሪ ፕሮሰስ ክትውድእ ዝጀመረት። ናተይ መንበሪ ፕሮሰስ ምስ ወደአት እውን ብዙሕ ኣይጸናሕኩን። ድሕሪ ሓደ ዓመት ናብ ኣሜሪካ ከይደ ምስ ሮዛ ክነብር ጀመርኩ። ኣብዚ ግዜ እዚ እዩ ነይሩ ብተደጋጋሚ ካብ ገዛይ ወፂኤ ተሓቢኤ ስልኪ ኣብ ዝዛረበሉ ግዜ ሮዛ ክትከታተለኒ ዝጀመረት። ሮዛ ብተደጋጋሚ ዝጽውዖ ሓደ ሽም ክትሰምዕ ጀመረት። ራሄል ዝብል እዩ ነይሩ። ናይ ራሄል ፍቕሪ ከም ዘይወፀለይን ኣሜሪካ ከይደ ንራሄል የስታውስ ከም ዘለኹን ክትርዳእ ጀመረት። ሮዛ ብተደጋጋሚ ኣብ እንድቅሰሉ ሰዓት ትበኪ ነበረት። ኩሉ ግዜ ቅድሚ ምድቃስና ናብ ራሄል ደዊለ ዳሕና ንኽትውዕልን ጽቡቕ ከም ዘለኹን ይነግራ ነበርኩ። ራሄል ኩሉ ግዜ ፍቕራ ኣብ ውሽጣ ተሸኪማ ምስ ሮዛን ዝነብሮ ህይወት ንኽሕጉሰኒ ትሞክር ሰብ እያ ነይራ። ግዜታት ኣኺሉ ድሕሪ ሓደ ዓመት ናይ ኣሜሪካ ኑሮ ሮዛ ፈታሕኽዋ። ፈቲሐ እውን ናብቲ ዝነብረሉ ዓዲ ኢትዮጵያ ተመለስኩ። ኣብ ኢትዮጵያ ብጣዕሚ ኣብ ዝጸልመተኒ ግዜ ኣብ ጎነይ ዝነበረት ከይደ ክረኽባ ጀመርኩ። ንሳ ድማ ራሄል እያ ዝነበረት። ንራሄል ብተደጋጋሚ ብምርካብ ሓዳረይ ፈቲሐ ከም ዝመጻኹን ንሮዛ ከም ዝገደፍክዋን ምስኣ ከም ዝኸውንን ነገርክዋ። ኣብዚ ግዜ እዚ እዩ ነይሩ ኣብ ደስ ዝብል ቦታ ቆጺረ ናይ ክትምርዐወኒ ዲኺ ጥያቄ ንራሄል ዘቕረብኩላ። ራሄል ብጣዕሚ እንዳነበዐት ከም ትምርዐወንን ብጣዕሚ ከም ተፍቅረንን ነገረትኒ። ኣሕዋት ራሄል ተሓጒሶም ኣብ ጎንና ኮይኖም እዚ ናይ ክትምርዐወኒ ዲኺ ጥያቄ ንኽሪኡ ገበርኩ። ህይወተይ ዘሐጉስ ኮነ። ንሮዛ ገደፍክዋ። ክሕደታ ብክሕደት መሊሰላ ናብ ዓዲ ተመሊሰ ንራሄል ተመርዐኽዋ። ናተይን ናይ ራሄልን መርዓ ደስ ዝብል ነበረ። ብዙሕ ኣይጸናሕናን። ድሕሪ 2 ዓመት ናብቲ ሮዛ ዝወደአትለይ ናይ ኑሮ ዓዲ ንኣሜሪካ ንራሄል ሒዘያ ተመለስኩ። ናተይን ናይ ራሄልን ኑሮ ኣብ ኣሜሪካ ኮነ። ሕጂ ሰለስተ ቆልዑ ወሊድና ኣነን ራሄልን ኣብ ኣሜሪካ ንነብር ኣለና።